ኣብ ዓለም ተሰማሚዕካ ብሰላም ክትነብር እንተዳደሊኻ ካብ ዝኾነ ነገር ምርሓቅ ቁኑዕ ፍርዲ ምፍራድ ሕያዋይ ምዃን ካብ ምዝራብ ዘይተዛራብ ምዃን ብዝሓለፈ ነገር ቂምን በቐልን ዘይመሓዝ ሰነፍ ዘይምዃን ሳዕስዒትን ጸወታን ዘይምፍታው ንኹሉ ሰብ ትሑት ምዃን እዚ እንታዩ ካበይ ከመጽኢልካ ከይሓተትካ ስቑኢልካ ምብላዕ ካብ ዝሓስካዮ ካብ ንእሽቶ እንተኾነ እውን ምክፋል ምክርኻር ዘይምፍታው ዝሰማዕካዮ ምስጢር ምሕባእን ናይ ብጻይካ ሓጢኣት ዘይምግላጽን እዩ። ሰባት ኣርባዕተ እዮም። ፈላጥ እንከሎ ንርእሱ ዘይፈልጥ መሲሉ ብተግባሩ ዝምህር ኣሎ። በሊሕን ፈላጥን እንከሎ ፍልጠቱ ዘይፍልጥ ዘይገልጽ ሰብ ኣሎ። ዘይፈልጥን ዘይምህርን ሰብ ኣሎ። ከምኡ ድማ ዘይተማሃርን ዘይፈልጥን እንከሎ ፈላጤ ዝብል ሰብ። ደቀይ ነዞም ኣርባዕተ ጠቐምቲ ነገራት ሓልውዎም። ንሳቶም ከዓ ንጽህና፣ ጥበብ፣ ክፉእ ካብ ምዝራብ መልሓስካ ምሕላው፣ ትሕትና እዮም። ፈላጥ ሰራሕተኛ ዝሰርሖ ናይ ጌጻጌጥ ስልማት ጽሬቱ ዝፍለጥ ኣብቲ ፈትሊ ተሰኺዑ ክርአ እንከሎ ከም ዝኾነ ንሰብ ድማ ፍልጠቱን ቁም ነገሩን ዝፍለጥ ብኣዘራርብኡን ብኣመላልሳ ቃሉን እዩ። ንኣፉ ካብ ምዝራብ ዝሕሉ ሰብ ንሰብነቱ ካብ ፈተናዩ ዝሕልዋ። ዝተባረኸ ውሉድ ንኣቡኡን ንኣዲኡን ብሂወቶም እንከለው የመስግኖም እዩ። ምስ ሞት ድማ ተስካሮም ብምግባር ሓጢኣቶም ከም ዝሕደገሎምን ከም ዝድሕኑን እዩ ዝገብር። ንብጻዩ ዘይሕዝን ሰብ ንዕኡ ድማ ዝኾነ ሰብ ኣይሕዝኖን እዩ። ሓደ ፍላስፋ ከም ዝበለ ሓላፊ ሃብቲ ካብ ምድላብ ሓቅኛ ሕውነት ይበልጽ። ኣሕዋት ኣብ ግዜ ሰላም ሽልማት ኣብ ግዜ ባእሲ ድማ ናይ ውግእ መሳሪሕ እዮም። ብዙሕ ገንዘብ ዘለዎ ይድፈር፣ ብዙሓት ኣሕዋት ዘለዎ ድማ ይሕፈር። ኣብ ዓለም ተሰማሚዕካ ብሰላም ክትነብር እንተዳደሊኻ ካብ ዝኾነ ነገር ምርሓቅ ቁኑዕ ፍርዲ ምፍራድ ሕያዋይ ምዃን ካብ ምዝራብ ዘይተዛራብ ምዃን ብዝሓለፈ ነገር ቂምን በቐልን ዘይመሓዝ ሰነፍ ዘይምዃን ሳዕስዒትን ጸወታን ዘይምፍታው ንኹሉ ሰብ ትሑት ምዃን እዚ እንታዩ ካበይ ከመጽኢልካ ከይሓተትካ ስቑኢልካ ምብላዕ ካብ ዝሓስካዮ ካብ ንእሽቶ እንተኾነ እውን ምክፋል ምክርኻር ዘይምፍታው ዝሰማዕካዮ ምስጢር ምሕባእን ናይ ብጻይካ ሓጢኣት ዘይምግላጽን እዩ። ሰባት ኣርባዕተ እዮም። ፈላጥ እንከሎ ንርእሱ ዘይፈልጥ መሲሉ ብተግባሩ ዝምህር ኣሎ። በሊሕን ፈላጥን እንከሎ ፍልጠቱ ዘይፍልጥ ዘይገልጽ ሰብ ኣሎ። ዘይፈልጥን ዘይምህርን ሰብ ኣሎ። ከምኡ ድማ ዘይተማሃርን ዘይፈልጥን እንከሎ ፈላጤ ዝብል ሰብ። ፍላስፋ ሶቅራጥስ ፈታው ጥበብ ከም ዝኾንካ ደኣ እምበር መምህር ጥበብ መሲልካ ዘይምርኣይ ዓብዪ ዕድል እዩ። ድኻ ምስ ትኸውን ድማ ተለቂሕካ ህያብ ኣይትሃብ። ብጣዕሚ ከይተሸገርካ ንዘይጠቅም ነገር ኣይትለቃሕ። ታሪኻ ምስ ፈጸምካ ናይ ካልኦት ተራ ንስኻ ፈጽመሎ። ዕውር ከየብሉኒ ኢልካ ዘይረኣኻዮ ርእየ ኣይትበል። ጨካን ከየብሉኒ ኢልካ ዘይተሰምዐ ኣውያት ሰሚዐ ኣይትበል። ንጉፉግ ጠማዕ ከየብሉኒ ኢልካ ልዕሊ ዓቕምኻ ከረድእ እየ ኣይትበል። ኣይርድኦን እዩ ከየብሉኒ ኢልካ ንዘይተረዳእካ ነገር ከም ዝተረዳእካ ኮይንካ ይትሕለፎም። ሓደ ጽቡቕ ፍልጠት ከይጨበጥካ ዝወዓልካያ መዓልቲ ከም ዝነበርካ ይትሕሰባ። ስለዚ መጽሓፍቲ አንብብ፣ ንዝፈልጡ ሕተት፣ ኩሉ ከይነዓቕካ ስማዕ። ስልጣን ተተዋሃበካ መራሒ እምበር ሓላፊያ ኣይትኹን። ብቅድሚት ኮይንካ መራሕ እምበር ብድሕሪት ኮይንካ ይትቐድም። ብዕላማ ንበር፣ ዕንቅፋት ዘጽንዑኻ እምበር ተግባርካ። ሰናይ ስራሕ ዝሰርሕ ሓጎስን ደስታን ኣዝመርኡ ይእክብ። እቲ ክፍኣት ዝዘርእ ግን ክፍኣት ኣዝመርኡ እዩ ዝእክብ። ሒደት ገንዘብ ምስ ምስጋና ዓቢ ሃብቲ እዩ። ብዝረኽቦ ውሕዱ ተመስገን ዝብል ሰብ ክቡር እዩ። ዝስስዕን ወሓደን ኢሉ ዘጉረምርምን ግን ይደክን ይዋርድን። ፍልጠት ምስ ዘይብሉ ምስ ሰነፍ ሰብ ምፍቓር
عرفتي زي بلو دخانيو فلاسفة فلتقت زن أساس لزغنت زدليتو كتقبر سغيلكا بمرأي أي تنورا أب علم تسمامعكا بسلام كتنبر انتد عدليخا كاب زغنة نجر مرحق كنع فرد مفراد هياواي مخان كام مزراب زي تزاراب مخان بزحلف نجر كيمن بقلن زي محز سنف زي مخان سعسعيتن صوتان زي مفتاو نخل سب تحت مخان لزنتايو كابي كمزعيل كاكي حتتكا سغيلكا مبلع كاب زحسكايو كاب نشتون تخونون مكفال مكرخال زي مفتاو زسمعكايو مستير محبائن نايبس ايكا حتيات زي مقلاتن ايو ዓለም ተዋጃባሪት እያ لعلن تحتن كتبل أي تسنبد ፀሓይ ንዝናብ ተኸቲላ ትበርቕ ድሕሪ ሽግር ዓብይ መጽአን ኣሎ ድሕሪ ለይቲ መዓልቲ ንበር ለይቲ ኣይመጽን እዩ ድሕሪ ሓዘን ሓጎስ ስለ ዝኸውን በርትዕ ንቐፌታ ኣይትፍራሕ ንቐፌታኻ ግና ኣጻርዮ ብሓሶት ዘይኮነስ ስለ ሓቂ ኢልካ ተገፋዕ ንኻልኦት ኣፍቅር ፍቕሪ ህያብ ውህብቶ እምበር ልቓሕ ኣይኮነን እሞ ኣይፈትወንን ኢልካ ብናይ ለቃሕት ዓንቀጽ ኣይትካሰስ ዝተረዳእካ ግበር ናይዚ ዓለም ሰብ ክፈትወካን ክጸላእካን ብዘይ ምፍላጥ እዩ ብዙሓት ስለ ዝፈተወኻ ይፈትወካ ብዙሓት ስለ ዝጸልኡኻውን ስለ ዝጸላእካ ሽዱሽተ መዓልቲ ጎይኻ ዘይመልእካዮ ናብራ ሻብዓይ መዓልቲ እውን ብሙግያይ ሰንበት ንስጋዊ ጉያ ብምውዓል ኣይትመልኦን ኢኻ እሞ ናይ እግዚኣብሔር መዓልቲ ንእግዚኣብሔር ሃብ ናይ ኢድካ ስራሕ ክባረኽ ካብ ገንዘብካ ዕሽር ዘመንካ ንኽባረኽ ድማ ናይ መዓልቲ መባእ ንእግዚኣብሔር የድልዮ እዩ ኣብ ምድርና በረኸትን ጥዕናን ዝጠፍአ ናይ ሰንበት ስራሕን ትምህርትን ድሕሪ ምምፁ እዩ ኣቦታትካ ንመዓልቲ እግዚኣብሔር ብዘይ ምድፋሮም መርዖኦም ኣብ ሰንበት ዘይኮነስ ሰሉስ ወይ ሓሙስ እዮም ዘውዕልዎ ነይሮም ሽዱሽተን ቃላት ወንጌል ተማሂርካ በመዓልቲ ሰንበት ኢኻ ትፍጽሞ ሰንበት ካብ ጥንቲ ናይ ፍጥረት መጀመርያ ኣብ ሓድሽ ኪዳን ድማ ናይ ሞት መደምደምታ እያ ፍጡር ኢኻ እሞ ግብርኻ ትኸፍለላ ናይ ኣምልኾ መዓልትኻ